ሰላም ክቡራትን ክቡራንን፣ እዚ ተስፋና ቲዩብ እዩ። ተስፋና ቲዩብ ዝተፈላለዩ ማሕበራዊ፣ ፖለቲካዊ፣ ፍቕራዊ፣ ጥበባዊ፣ ስፖርታዊ፣ ስነ ልቦናዊ ወዘተ ዛዕባታት ዝቐርበሉ ናይ ኤርትራውያን ናይ ማሕበራዊ መራኸቢ ማዕከን እዩ። ክቡራትን ክቡራንን፣ ምክትታልኩም እናዓደምና ናብ ናይ ሎሚ ትሕዝቶ ከነስግረኩም። ሰናይ ምክትታል። ጥራይ መልክዕ። ማራኺት ኢኺ፣ ሰላቢት ልቢ። ሕልፊ ብዙሓት ዘስርዓኪ መልክዕ ተዓዲልኪ ኣለኺ። እንታይ እሞ ክወጸኪ? ኣጓብዝ ቀረባን ርሑቕን ተዕስሊ ኣለኺ። ከምዚ ወትሩ እትገብርዮ ተቐባቢእክን ተዃሒልክንሲ ይትረፍ፣ ማይ ተሓጺብኪ ጥራይ እውን ንዓይንን ልብን ብቕዕቲ ኢኺ። እንታይ እሞ ምሉእነት ዝሰኣነ ጽባቐ እንዶ ኮይኑ? ኣንቲ ብጽባቐኺ ኣዒንተይ ዘፍዘዝኪ፣ ልበይ ዝዓትዓትኪ፣ ከመይ ኮን እዩ ምልኣት ስኢነልኪ ቅርብ ምስ በልኩኺ ሕርኽርኽ ዝብለኒ ዘሎ? ኣእምሮ ኣየብሰልክን ዲኺ? ነካውና ዓለም ኣይለበምክሉን ዲኺ? እቲ ልቢ ዝምሽት እንታይነትኪ ልቦና ኣይሰዃዕኩሉን ዲኺ? እንታይ ደኣልኪ ስቕ ኢልኪ ጥራሕ መልክዕ ኮንኪ ተሪፍኪ? እንታይ ደኣሉ እቲ ግዳማዊ መልክዕኺ ምስ ውሽጣዊ ትሕዝቶኺ ዘይሰማማዕ? ዘመሓድር፣ ዘነባብር፣ ዘጸዋውርን ዘከኣእልን ኣእምሮ እንተ ዘይብልኪ ደኣ እሞ እንታይ እየ ክገብሮ? ዝካፈል ብሱል፣ ዘላዝብ ርጡብ፣ ዘቀራርብ ቅሩብ ሓሳብ እንተ ዘይብልኪ ደኣ እሞ ከመይ ኣቢለ እየ ንሓዋሩ ክትኮንኒ ክሓስበኪ? ኣይ ስብቆ ኣይ ገዓት፣ ኣይ ጓል ኣይ መርዓት ምስ ዝኾነትን ኣብ ናብራ በሰሮ ኮይና ዝተገተረትን ንምንባር ደኣ እሞ ከመይ ኣቢለ እየ ክሓርዮ? ዝህመል ዓይኒ እምበር ዝዕንዘዝ ኣእምሮ ዘይተዓደለኒ፣ ኣልያ ናብራ ዘይትመልኽ መልክዐኛ፣ ብስለት ዘየጥረየት ኣበረኛ ደኣ እሞ እንታይ ትጠቕሞ ጥቕሚ ስለ ዘለዋ እየ ክፍገምን ክዕዘምን? ኣነ እኮ ንስእልን ንምርኢት ቅዲ ክዳንን ኣይኮንኩን ዝደልየኪ። ኣብ ኣዳራሻት ዕብዳንን ኣብ መሳኹቲ ቲክቶክን ክትቅንጠስን ንዕዳጋ ክትቀርብን ምዃንኪ ብኹለንትናኺ እናበርሃለይ ፈጺመ ከም ዘይቀርበኪ እንተ ዘይተገንዚብኪ ክፍለየኪ ጥራይ እየ ክውስን። እንታይ ደኣ እሞ ክገብር? ካልእ ሕርያ ዘይገደፍክለይ? ልዋሶን ስንካቶን ካብ እንዳ ስድራይ፣ ሕንካሮን ልንቃጦን ካብ እንዳ ስድራኺ፣ ስፈን መስፈን ካብ እንዳ ጎረቤት፣ ነዚታት ምክንዋን፣ መግቢ ምብሳልን ምቕራብን ድማ ብሰራሕተኛ እንተኾይኑ ደኣ እሞ፣ እቲ በዓልቲ እንዳይ፣ መማቕልተይ፣ ካልአይተይ፣ መናብርተይ ወዘተ ዘብለኪ እንታይ ትሕዝቶ እዩ ዘለኪ? መንዛዒት ትሕዞይ፣ መጻዊት ዓቕመይ፣ መዝማዚት መንፍዓተይ፣ ዘቋቒት ጉልበተይ ተላልየን ኣፍቂረን ማለት ድዩ ዝኸውን ዘሎ? ብመልክዓ ንመልክዐይ ንኣእምሮይን እትጻወተሉ፣ ብመልክዓ ሓሊኻ ብስድነታ እተውድቐኒ፣ ግዙእ እትገብረኒ ሰብ፣ ንዓመታት ለፊዐ ኣብ ዝሃነጽክዎ ዕድልን ጸጋን የፍቅድ ኣለኹ ማለት ድዩ? በሊ፣ እዚኣስ ዝኽእል ኣይመስለንን። መእረምታ ዝርከበኪ እንተኾይኑ ግን ቁሩብ ክጽመመኪ። ንገዛእ ርእስኺ ምምሳል ዝኣበኺ ደኣ እሞ፣ ንገዛእ ነብሰይ መሲለ ክነብሮ ኣብ ዝደሊ ህይወት ከመይ ኣቢለ እየ ክጽንብረኪ? እንታይ እየ ክገብር ዘለኒ? ንገዛእ ርእስኺ ምምሳል ዝሓንገድኪ ክንስኺ፣ ከም ኢደይን እግረይን መሲልኪ ክትከዲ ዲኺ? ዝብል ስክፍታ ይርብሸኒ ኣሎ። ኣብ ዓለም ደረፍትን ተዋሳእትን እናነበርኪ፣ ንናብራ ብፊልምታትን ተዋስኦታትን ናይ ካልኦት እናሰኣልክዮ ደኣ እሞ፣ ንኽልቴና ዘማሙቕ ዓለም ኣብ ምፍጣርን ምብልጻግን ክትነፍዒ ዲኺ? ኣይ ከም ጎረቤትካን ከም ቤትካ ንእትብል ምስላ ዝነጸግክያ ትመስሊ ኣለኺ። ብጥበብ ኣምላኽ ብዝመልክዐ ገጽክን ቅርጽኽን ምምካሕን ምትዕናንን ዝፈጥረልና ፍረ የብሉን። ብመልክዕኺ ተማሪኸ፣ ብውሕልነት ኣእዳውኪ ዘይማረኽን ዘይዓግብን እንተኾይነ፣ ብሓደ ምህላውና እንታይ ፋይዳ እዩ ክርከቦ? ፈጣሪ መልክዕ ዓዲልኪ ክንሱ፣ ውሕልነት ካብ ወላዲትኪ፣ ጎረባብትኺ፣ መሓዙትክን መቕርብክን ዘይተመሃርክሉ ምኽንያት እንታይ ይኸውን? ፍርቂ ጥራይ ኮንኪ ከተውዘኽዝኺ እምበር፣ ምልእቲ ኮንኪ ብምልኣት ክትወዳደሪ ዝሓንገድክሉ ምኽንያት እንታይ እዩ? መልክዐይን መንፍዓተይን ከም ዝማርኸኪ እናነገርክኒ፣ ምልክዕትን ንፍዕትን ምዃን ከም ዘድልየኪ ዝተኸወለኪ ምኽንያትከ እንታይ ይኸውን እብል ኣለኹ። ኣከዳድናኺ፣ ኣራግጻኺ፣ ኣሳጉማኺ፣ ኣዘራርባኺ፣ በቃ ኩሉ ነገራትኪ ካብ ካልኦት ዝበቕዑን ዝኸኣሉን እትቐድሕሉ ምኽንያት እንታይ ምዃኑ ምሒር እዩ ዝገርመኒ ዘሎ። ፈጣሪትን መሃዚትን ከይኮንኪ፣ ቀዳሒትን ደጋሚትን ጥራይ ገይሩ ዝርይዓኪ ጠንቂ እንታይ ምዃኑ ክፈልጥ ኣይከኣልኩን። ብምኽረይን ተግሳጸይን ክትኩርይን ከተዕዘምዝምን እንከለኺ ድማ፣ እምበርዶ ነዚ እዋን ተንብቦላያ ብምባል ምሒር እየ ዝድነቕ። መወዳእትኡ፣ ከምታ ኣብ ጽብቕትን ዕይንትን ዘርእስታ ደርፊ ዘላ እትሳቐ ጓል ኣንስተይቲ ከይትኾኒ ድማ ኣዝየ ይፈርሓልኪ። ባህታ ሰብ ትኸደን ንዝብል ክፋል ናይ ሓደ ምስላ ጽቡቕ ጌርኪ ዘጽናዕክዮ ትመስሊ። ባህታ ነብስኻ ተመገብ ንዝብል ክፋል እውን ከስዐ ንዝመልእ መግቢ ጥራይ ትጥቀምሉ ኣለኺ እምበር ምብላዕሲ ይሓመቅክን። ኣማሪጽኪ ብዝበላዕክዮ መግቢ ወላህላህ ኢልክን ዶ የለኽን? እቲ ብዝግባእ እንተተመጊቡ ውሑስን ነባርን መግቢ ዝፈጥረልኪ ኣእምሮኺ ግን ብጥሜት ክሳቐ ይረኣየኒ ኣሎ። ዝጠመየ ኣእምሮ ሒዝኪ ደኣ እሞ ከመይ ዝበለ ህይወት ኢኺ ክትመርሒ ደሊኺ? ነዛ ዓለም ባዶ ኣእምሮ ተሸኪምኪ ሸናዕ እንተበልክላ ዝነብርን ዘናብርን ራህዋ ትረኽብን ተውርስን ዶ መስለኪ? ንባብ ንዝሃርፍ፣ ዕለታዊ ፍልጠትን ክእለትን ክምገብ ንዝጠልብ፣ እንክውሰኾ ዝሰፍሕ፣ እንክሰፍሕ ዝያዳ ዝሃርፍ ኣእምሮ ተሰኪምኪ ክንስኺ፣ መጻወቲ ናይ ብፈላጣትን ክኢላታትን ዝተማህዘ ኩሕልታትን ቅዲ ክዳውንትን ምዃንኪ፣ ብዝብለልን ዝድወንን ትርኢት ንኽዓግብ ስለምንታይ ትፈርድዮ ኣለኺ? ካብቲ ተዘውትርዮን ውሑድ ዝረብሕኡን ቅድታት ወጻኢ፣ ቅዲ ሓሳባት፣ ቅዲ ናብራ፣ ቅዲ መጻሕፍቲ፣ ቅዲ ዘረባን ዝምድናታትን፣ ቅዲ ቁጠባን ምሕደርኡን ከም ዘሎ ዘይፈለጥኪ ክንስኺ፣ ከመይ ኣቢልና ኢና ኣብዚ ብቅድታት ዝናወጽ ዘሎ ዓለም ሰላማዊ ናብራ ክንነብር ኢልኪ ትሓስቢ ዘለኺ? ኣብ ቅድታት መልክዕን መመላኽዕን ጥራይ ክትነብሪ እንተወሲንኪ፣ ኣነ ድማ ጽባሕ ንዝዓኒ ህይወት ንዘይምምስራት ክውስን ክግደድ እየ። ስለዚ ጥራይ መልክዕ ኣይትኹንኒ። ንናብራ ብምልኣት እምበር ብጭሉፍ ክፋሉ ክሕዞ ፍቓደኛ ኣይኮንኩን። ናብራና ናይ ቤትናን ማሕበረ ኮምናን ናይ ሃገርናን ሕብረተሰብናን መልክዕን ጽባቐን እምበር ናይ በይንኺ ኩሕልን ስእልን ጥራይ ዝደምቀሉ ናብራ ክኸውን ኣይመርጾን እየ። ኣብዛ ከየንበብካን ኣእምሮኻ ከይመገብካን ይትረፍ፣ ኣንቢብካን ተመራሚርካን እኳ ንምንባራ እተጸግም ዘላ ዓለም፣ ንምንባብ፣ ንምድላብ ፍልጠትን ክእለትን ዝተጸየነት፣ ተጸባይትን ተመጽዋቲትን ክትከውን ዝወሰነት ካልኣይቲ ክውንን ሕርያ ኣይኮነን። ብዘልፍዓኪ ስራሕ መልክዕኪ ጎዲሉ፣ ማዲኽን ጸሊምክን ንደቅና እተውርስዮ ናይ ጻዕሪ፣ ፍልጠት፣ ብልሕን ክእለትን ውርሻ ክህልወኪ እየ ዝሓልም። ናብ ግዳም ብዝወጸ ዓወት ወላዲቶም ዝድነቑ እምበር፣ ኣብ ውሻጠ ብዝሕጸር ግዳማዊ መልክዕ ወላዲቶም ዝድነቑን ኣቤት መልክዕ ናይ ኣዲኦም ወሲዶም ዝበሃሉ ቆልዑ ክህልዉኒ ይደልን። ክትግጠምን ክትሰዓርን ካብ ዝግባኣ ዓለም ዝሃደመት፣ ኣብ ጻዕሪ በዓል ቤታ ዝሓከለት ካልኣይቲ ተመነ ይፈልጥን እየ እሞ፣ ከምኣ እንተኾንኪ ይትረፈኒ። ኣነ ብኹለንትናኣ ንእዋና እትበቅዕ መጻምድቲ እየ ዘናዲ ዘለኹ። ኣካላዊ፣ ኣእምሮኣውን መንፈሳውን ጥዕና ዘለዋን ንዕዮን ፍረን ዝተዳለወትን ብጸይቲ እያ ተድልየኒ። ከምኣ እንተዘይኮንኪ ይትረፈኒ። ሓደራኺ ግን፣ ብጽባቐኺ ክበሪ እምበር ኣይትሕሰሪ። ኣብ ቃልሲ መሰል ንማዕርነታዊ ናብራ ሓጋዚት እምበር መራብሒት ሽግራት ደቂ ኣንስትዮ ኣይትኹኒ። ሓደራኺ፣ ንኽብሪ ጓል ኣንስተይቲ ናብ ተባዕታይ ነውርን በለጽን ብዝገልህ መልክዑ ኣይትቕርብዮ። ሓደራኺ፣ ካብቶም ንፍቕራዊ መውስቦ ብብሄራዊ፣ ሃይማኖታውን ቋንቋውን መዳዩ ጠሚቶም ፖለቲካዊ ትርጉም ክህቡ ዝጽዕሩ ዘለዉ ወገናት ተጠንቀቒ። ንዓይ እንተሰኣንኪ፣ ናብ ዘይበቕዑኽን በደልትኽን ህሩግ ከይትብሊ። ንጽባቐ ኣካላትኪ ተጠቂሞም ንህዝብኺ ከናሽውሉ ተዳልዮም ናብ ዘለዉ ኣካላት ከይተውድቕዮ ሓደራኺ። ንስኺ ወኪል ቤትኪ፣ ኮምክን ሃገርክን ኢኽን እሞ፣ ምልክዕትን ወሓለን ብምዃን ብቕዓትኪ ኣረጋግጺ። ካብ ምልኣትኪ ዝሃርፍ ኤርትራዊ ሓውኺ። ኣብ መወዳእታ፣ ነዛ ከም መፋነዊ ዘዳለኽዋ ግጥሚ ኣቕርብ ኣለኹ እሞ ተጋበዚ። ምፈተኹኺ እኮ፣ ተዘይትሕንጠጢ ብላማን ብኹሕልን፣ እንተ ትሽፍንዮ ዝባንክን ደረትክን፣ ኣሳጉማኺ ባህርያዊ እንተዝኸውን፣ ተዘይትዛረቢ ነውርን ሃለውለውን፣ ምፈተኹኺ ርዝነት እንተዝርኢ፣ ጸጉርኺ እንተዘይልቀብ፣ ዕላልኪ እንተዝረጥብ፣ እንተ ትመልኪ ጥበብ፣ ንኻልእ ዘይኮነ ነዛ ነብሰይ ክዕግብ፣ ምበልኩ ሕግብግብ። ሓፍተየ፣ ዘይተፈተኹ ይትበሊ፣ ክፉእ እናረኣኹ ከመይ ክፈትወኪ? እንተ ደሊኺ፣ እዱብን ቁጡብን ተዛረቢ፣ ቅቡልን ዘይቀላዕን ተኸደኒ። ቅብእታት ዘይኮነ፣ ፍልጠትን ጥበብን ተሰለሚ፣ ከም ድላይ ኣይኩኒ። ክቡራትን ክቡራንን፣ ንሎሚ ጥራይ መልክዕ ብዝብል ኣርእስቲ ዘዳለናዮ ትሕዝቶ ኣብዚ ዛዚምና ኣለና። ንዝስዕብ ትሕዝቶና ንምክትታል ሳብስክራይብ ምግባር ኣይትሕምቑ፣ ከምኡ እውን ትሕዝቶና እንተ ደኣ ፈቲኹሞ ላይክ ምግባር፣ ናብ ካልኦት ክባጻሕ ድማ ሼር፣ ከምኡ እውን ሃናጺ እትብልዎ ርእይቶታት ጸሓፉልና። ኣብ ዝቕጽል ብኻልእ ትሕዝቶ ክንራኸብ ኢና። ሰላም።